እቲ ፊልም ክጅምር ክልተ ኣዕሩኽ ማርከስን ማይክን ዝተባሃሉ ናይ ፖሊስ ኦፊሰራት ብናይ ማርከስ ክባርን ጽብቕትን መኪና ናብ ስርሖም የምርሑ። በዓል ሓዳር ማርከስ ምስኡ እንዳዕለለ ኣብ ገዛ ንኸይበልዖ ዝተኸልከሎ በርገር ኣውፂኡ እንዳበልዐ ከሎ ሃንደበት እቲ ቺፕስ ወዲቕዎ ነታ መኪና ምስ ኣርስሓ ምስ ዓርኩ ነቲ ዝወደቐ እረዩ ኣዕሪኒ እንዳተባሃሉ ኣብ ምጭቕጫቕ ኣተዉ። ብድሕሪኦም ኮይኖም ዝከታተልዎም ዝነበሩ ሰረቕቲ ብጓል ኣዘናጊዖም መኪናኦም ክምንጥልዎም ኣብ ዝሓሰብሉ እዋን ማርከስን ማይልን ብዘስሕቕ ኩነታት ኮነ ኢሎም ዝጨቃጨቁ ብምምሳል ከምዚ ዓይነት መኪና ንምንታይ ትገዝእ? ትኹረት ናይ ሰባት ክትስሕብ ደሊኻ ዲኻ? እንዳተባሃሉ ነቶም ሰረቕቲ ዘንጊዖም ብብቕዓት ኣብ መሬት ከም ዝወድቁ ብምግባር ኣብ ትሕቲ ቁፅፅሮም የእትውዎም። ኣብ ዝቕፅል ትዕዝብትና ምሸት ዝተዓጠቑ ሰረቕቲ ንሓደ ናይ ፖሊስ ክዳን ዝኸደንዎ ኣባሎም ተኩሶም ድሕሪ ምቕታል ድሕሪ እዚ ናብ ፖሊስ ደው ኢሎም ፖሊስ ብሽጉጥ ተተኪስዎ ከም ዝሞተ ሪፖርት ብምግባር ናይቶም ፖላይስ ኣቓልቦ ድሕሪ ምውሳዶም ብቕፅበት ናብ እንዳ ፖሊስ ኣምሪሖም ብኣየር መእተዊ ቱቦ ገይሮም ናብ ውሽጢ ኣተዉ። ነቲ ብሴኩሪቲ ክላስ ዝነበረ ተቆጻጻሪ ኣፈንቲቶም ነቲ ብቲ ሰሙን ኣብ ትሕቲ ቁፅፅር ናይ ፖሊስ ኣትዩ ዝነበረ 100 ሚልዮን ዘውፅእ ትራክ በቲ ናይ ኣየር መውፅእ ቱቦ ሒዞሞ ብምውፃእ ወላ ሓደ ከይፈለጦም ክሃድሙ ከኣሉ። ንጽባሒቱ ማርከስ ምስ ቤተሰቡ ቁርሲ እንዳበልዐ ከሎ ዓርኩ ማይክ መጺኡ ይጽንበሮም። ድሕሪ እዚ ካብ ቤት ጽሕፈት ሓላፊኦም ደው ኢሉሎም ብቕልጡፍ ክመጹ ይእዝዞም። ጉዕዞኦም ድማ ናብቲ እንዳ ፖሊስ ከበሩ። ኣብኡ ምስ በጽሑ ድማ እቶም ተታሒዞም ዝነበሩ ድራጋት ሙሉእ ብሙሉእ ከም ዝተወሰዱ ይንገሮም። ሳንቺዝን ሉዊዝን ካልኦት መርመርትን ሓዊሱ ሕጂ ናይቶም ሰረቕቲ ወላ ሓደ ሓበሬታ ስለ ዘይብሎም FBIን DEAን መጺኦም ነቲ ኬስ ከይሕደግዎም ከለዉ ኣብ ውሽጢ ሓጺር ግዜ ብዛዕባ እቶም ሰረቕቲ ዝኾነ ዝጭበጥ ሓበሬታ ሒዞም ክመጹ ትእዛዝ ይወሃቦም። ማርከስን ማይክን ድማ ኣብ መጀመርያ ኣብቲ ከተማ ቅድም ኢሉ ምስ ናይ ድራግ ምቅማም ርክብ ዝነበሮ ጆጆ ዝተባህለ መንእሰይ ተራኺቦም ዝፈልጦ ነገር እንተሎ ምስ ሓተትዎ ዋላ ሓደ ፍረ ክረኽቡ ግን ኣይከኣሉን። ካብዚ ብምቕጻል ማይክ ዝፈልጣ ማክስ ዝተባህለት ጓል ኣብ ውሽጢ ጅም ረኺብዋ ብዛዕባ እቲ ጉዳይ የረድኣ። ቀጺሉ ካብዞም ነዚ ጉዳይ ዝፈጸሙ ሓደ ክዘናጋዕ ኢሉ ምውፅኡ ስለ ዘይተርፍ ገለ እንተሰሚዕኪ ንገርኒ ይብላ። ማክስ ድማ ዝበላ ነገር ክትገብረሉ ድልውቲ ምዃና ነጊራቶ ኸደት። ናብ ቤት ጽሕፈቶም ምስ ተመለሱ ድማ ሳንቺዝን ሉዊስን ከም ዘጻርይዎ እንተኾይኑ ነቲ ናይቲ እንዳ ፖሊስ መእተዊ ኣየር ቀደም ዝሰርሖ ሰብ ኣድራሽኡ ስለ ዝፈለጥዎ ነቲ ድራሻ ሂቦሞም ናብኡ ምርሑ። ኣብኡ ምስ በጽሑ ግን ናይቲ ሰብ ገዛ እንተኳሕኩሑ ዝኸፍት ስለ ዝሰኣኑ ይተፈቐደሎም ናብ ውሽጢ ምስ ኣተዉ ዘይተጸበይዎ ነገር ይገጥሞም። እቲ ዋና ገዛ ኣብ ጣውላ ተቐቲሉ ይርእይዎ። ማርከስ ናይ ትሬሳ ሽታ ንላዕሊ ከብሎ ይደሊ ነበረ። ብመከራ ድማ ገለ ሓበሬታ እንተረኸብና ብምባል ካብቲ ናይ ትሬሳ ጅባ መሸጢ ጽሑፍ ዝሓዘ መዘኻኸሪ ወረቐት ረኺቦም እቲ ሰብ ወልፊ ቁማር ከም ዝነበሮ ይበጽሕዎ። ካልእ ሓበሬታ ስለ ዝሰኣኑ ድማ ነቲ ሬሳ ሪፖርት ገይሮም ካብቲ ቦታ ይወጹ። ብኻልእ ንማክስ ስራሕ ብተስርሓ ሰበይቲ ኣብዚ ሰሙን እዚ ገንዘብ ዝብትን ዘሎ በዓል ሃፍቲ ተሓቲታ ተኸፊልዋ ንዕኡ ክተዘናግዕን ዝኣዘዛ ንምዃን ተሰማምዐት። በዚ ድማ ማይክ ንዝበላ ነገር ንምፍጻም ክትሕግዛ ኤዲን ዝተባህለት በዓል ሃፍቲ ቆጸረት ሒዛ ምስ መሓዝኣ ጆሊን ብምሓዝ ናብቲ ቦታ ኣምርሐት። ማኪ ነዚ ኩሉ ነገር ትገብሮ ዘላ ንዘፍቀረቶ ናይ ፖሊስ ኦፊሰር ማይክ ላውረን ከም ዝኾነት ጆሊን ተዋጻጽኣ። ናብቲ ዝተባህሎ በዓል ሃፍቲ ኤዲን ገዛ ምስ በጽሓ ተላሊንኦ ኤዲን ብድራግ ደንዚዙ ነበረ እሞ ሰላም እንዳበለን ንጆሊን እውን ስለ ዘጨነቓ ጆሊን ቀልጢፈን ወዳድኤን ንኽኸዳ ንመሓዝኣ ማኪ ነገረታ። ጆሊ ሽቓቕ ንምጥቃም ንላዕሊ ደየበት። ድሕሪ እዚ ምስ ኤሊና ቀዲምና ዝረኣናዮም ነቲ ናይ ድራግ ስርቆት ዘከናውኑ ሰባት ብተኸታታሊ ናብ ውሽጢ ኣተዉ። ሓላፊኦም ኤዲ ብሕርቃን ካብቲ ዝሰረቕዎ ድራግ ብምጥቃሙ ኣባሳጭዎ ንማክስ እውን ጠጠው ክትብል ነጊርዋ መንነታ ይሓታ። ማክስ ብፍርሒ ተዋሒጣ ዝበልዋ ነገር ዋላ እንተተሓባበረቶም ግን ብድሕሪኣ ኮይኖም ክቐትልዋ ሽጉጥ የውፅኡ። መሓዝኣ ጆሊ ድማ ካብ ሽቓቕ ወፂኣ ነቲ ዝኾነ ነገር ትዕዘብ ነበረት። ድሕሪ እዚ ብዘይ ሓዘኔታ ንማክስ ተኩሱ ይቐትላ። ንናይ ኤዲ እግሪ እውን ተኩሱ ብምህራም ክዛረቦ ጀመረ። ኤዲ ድማ ኣነ እኮ ነቲ ስርቂ ብዙሕ ነገር ዝተሓባበርኩኻ ዋላ እንተበሎ ንዕኡ እውን ኣብኡ ይቐትሎ። ነዚ ኩሉ ነገር ኣብ ላዕሊ ኮይና ትከታተል ዝነበረት ጆሊን ክትስንብት ከላ ብሓደ ካብቶም ሰረቕቲ ክትረአ ከኣለት። ብድሕሪ እዚ ብተኩሲ ሰኒዮም ክጎይዋ ጀመሩ። ንሳ ግን ቀልጢፋ ናብ ዚንጎ ብምድያብ ብቁልቁል ሸተት ብምባል ንታሕቲ ነጢራ ናብ መሐንበሲ ባስካ ኣትያ ሃደመቶም። ድሕሪ ዝተወሰነ ፖላይስ ኣብቲ ቦታ በጺሖም ነቶም ዝተቐተሉ ሬሳታት ክምርምሩ ከለዉ፣ ማይክ መሓዝኡ ማክስ ኣብኡ ተቐቲላ ምስ ረኣያ ብሰንኩ ምዃና ተረዲእዎ ኣብ ሓዘን ተጸመደ። እቲ ምስኣ ሞይቱ ዝነበረ ኤዲ ድማ ቀደም ናይ ፖሊስ ኦፊሰር ምንባሩ ክፈልጡ ከኣሉ። ብተወሳኺ ኣብቲ ቦታ ካልእ ጓል ከም ዝነበረት ሓበሬታ ረኺቦም ንዓኣ ክረኽቡ ኣብ ስራሕ ኣተዉ። ማይክ ድማ ናይ ማክን ነገር ንምጽራይ ናብታ ሓላፊታ ዝነበረት ሰበይቲ በይኑ ኣምርሐ። ኣብቲ ቦታ ምስ በጽሐ ማዕጾ ተኸፊቱ ብምንባሩ ሓይሊ ሰብ ክውስኹሉ ብሬድዮ ኣመሓላሊፉ ናብ ውሽጢ ምስ ኣተወ ነታ ጓል ዝቐተላ ካብቶም ሰረቕቲ ሓደ ብድሕሪኡ መጺኡ ብሓይሊ ሃሪሙ የውድቖ እሞ ክሃድም ከኣለ። ካብቶም ሰረቕቲ ዝሃደመ ጆሊን ድማ ናብ እንዳ ፖሊስ ደዊላ፣ ማይክ ላውሬን እንተዘይኮይኑ ካልእ ናይ ፖሊስ ኦፊሰር ኣይኣምንን'የ። ስለዚ ክዛረብ ኣይክእልን፣ ምስኡ እንተዘይኮይኑ ሎሚ ዝተፈጠረ ኩሉ ነገር ብዓይነይ ርእየ ኣለኹ። እንተኾነ ግን ንዕኡ እንተዘይኣራኺብኩምኒ ቴሌፎን ክዓጽዎ'የ በለቶም። እቲ ሓላፊ ድማ ንማርከስ ኣገዲዱ ኣነ ማይክ እየ ኢሉ ከም ዝዛረባ ይገብር። ብድሕሪ እዚ ጆሊን ንማርከስ ዘላቶ ቦታ ነገረቶ። ሕጂ እውን እቲ ሓላፊ ንማርከስ ብዘይድሌቱ ናብቲ ዘላቶ ቦታ ማይክ መሲሉ ክኸይድ ይእዝዞ። ናብ ናይ ጆሊን ገዛ ምስ በጽሐ ጆሊን ናይ ፖሊስ ባጅ ከርእያ ሓተተቶ። ማርከስ ኣርእይዋ ናብ ውሽጢ ምስ ኣተወ መሓዛኣ ዝነገረታ ዓይነት ሰብ ብዘይምዃኑ በቲ ዝሓዘቶ በትሪ ወርዊራ ክትሃርሞ ክትብል ማርከስ ከረጋግኣ ኣብ ዝፈተነሉ ክትርድኦ ብዘይምኽኣላ ብሕርቃን ነቲ በትሪ መንጢሉ ስራሕ ከየውጸኣኪ ኢልዋ ክወጽእ ክብል ጆሊን ድማ ብጭንቀት ማክስ ዝበለታ ዓይነት ሰብ ከም ዘይኮነ ነጊራ ንኽተሓባበራ ለመነቶ። ድሕሪ እዚ እቶም ሰረቕቲ ከይመጽዎም ካብ ዘለውዎ ክወጹ ክብሉ ካብ ዝፈርሕዎ ከይወጹ እቶም ሰረቕቲ ይመጽዎም። ብቕጽበት ድማ ብተኹሲ ነቲ ማዕጾ ምስ ከፈትዎ ማርከስ ድማ ንጆሊን ሒዙ ብድሕሪት ሃዲሙ የሽክዖም። ኣብዚ መንጎ ዕግርግር ሓደ ካብቶም ሰረቕቲ ንናይ ማርከስ ታርጋ መኪና ክሕዞ ከኣለ። ማርከስ ንጆሊን ብምሓዝ ናብቲ እንዳ ፖሊስ ክወስዳ ኣብ ዝሓሰበሉ እዋን፣ ጆሊን ግን ኣብኡ ክእመኑ ዝኽእሉ ፖላይስ የለውን፣ ናብኡ እንተወሲድካኒ ክተሓባበረካ ኣይክእልን'የ በለቶ። ቀጺላ ንድሕንነተይ ክትሓስብ እንተደሊኻ ናብ ናትካ መንበሪ ገዛ ወሲድካ ኣብኡ ክተጽንሓኒ ትኽእል ኢኻ በለቶ። ማርከስ ግን ሰበይቱን ደቁን እንዳሓሰበ ክኸውን ኣይክእልን'ዩ ዋላ እንተበለ፣ ግን ማይክ ኢሉ ስለ ዝተላለያ ሓደ ሓሳብ ይመጸሉ። ብድሕሪ እዚ ናብቲ ማይክ ዝቕመጦ ኣፓርታማ ወሲዱ መፍትሕ ተቐቢሉ ናብ ናይ ማይክ ክላስ ይእትዋ። ከም ዝምለስ ነጊርዋ ድሕሪ ምውጽኡ ድማ ነቲ ጋሻ ተቐባሊ ሰብ ማይክ እንተመጺኡ ኣብቲ ክላስ ሰብ ስለ ዘሎ ንዓይ ኢኻ ትድውለለይ ከይተእትዎ ኢልዎ ናብ ገዝኡ ኣምርሐ። ንጽባሒቱ ማይክ ካብ ሃለዋቱ ዘጥፍአሉ ቦታ ተሲኡ ሕክምና ተገይሩሉ ምስ ማርከስን ሓላፊኡን ተራኸበ። በዚ ድማ ኩሉ ዝተፈጠረ ነገር ተነገሮ። ማይክ እታ ምስክር ዝተባህለት ጓል ከልባ ሒዛ ኣብ ገዝኡ የዕሪፋ ከም ዘላ ምስ ሰምዐ ሓረቐ። ሓላፊኡ ግን እታ ምስክር ክሳብ ናይቶም ሰረቕቲ መንነት ትዛረብ ማርከስ ከም ማይክ ኮይኑ ክቕጽል ይነግሮም። በዚ እንተዘይተሰማሚዖም ግን ስርሖም ክገድፉ ጽኑዕ ትእዛዝ ይወሃቦም። ዋላ በዚ ክሰማምዑ እንተበሉ ማርከስ ግን ንሰበይቱን ደቁን ድሕንነት እንታይ ከም ዝብሎም ይጭነቕ። ማይክ ድማ ነዚ ከም ዝተባህሉ ይነግሮ። ማርከስ ናብ በዓልቲ ቤቱ ኣምሪሑ ንስራሕ ካብ ከተማ ከም ዝወጽእ ነጊሩ ብሓሶት የእምና። ኣብ ተመሳሳሊ ሰዓት እቲ ናይቶም ሰረቕቲ ሓላፊ ነቲ ድራግ ቀሚሙ ንምሻጥ ምስ ቀመምቲ ክጨቃጨቕ ንዕዘብ። ማርከስ ድማ ናብ ጆሊ ተመሊሱ ኣብቲ ገዛ ንዝመልአ ናይ ማይክ ስእልታት ድንግርግር ኢልዋ ምስ ሓተተቶ፣ ማርከስ ድማ ልክዕ ከም ናይ ማይክ ኣክት እንዳገበረ መሳርሕቲ ማርከስ ምዃኑ ነጊሩ፣ ህይወተይ ኣብ ዘትረፈሉ እዋን ስእሉ ኣብ ገዛየ ዘቐምጥ ብምባል ይሕስዋ። ብድሕሪ እዚ ኣብ ኮምፒተር ክሳብ ሕጂ ምስ ድራግ ዝተተሓሓዘ ገበናት ዝፈጸሙ ሰባት ብስእሊ እንዳርኣያ ከሎ፣ ኣብ መወዳእታ ጆሊን መሓዛኣ ክትቅተል ከላ ምስቶም ሰረቕቲ ዝነበረ ሰብ ኣብቲ ኮምፒተር ብምርኣያ ፈልያ ነገረቶ። ንጽባሒቱ ማርከስ ዝሓዞ ሓበሬታ ሒዙ ናብ ቤት ጽሕፈቶም ይመጽእ። ብዛዕባ እቲ ሰብ ኣጻርዮም ድማ ኣብቲ ከተማ ዘሎ ናይ ምሸታዊ ክለብ ዋና ምዃኑ ይበጽሕዎ። በዚ ድማ ናብ ጆሊን ብምኻድ ነጊሮማ እቲ ናይ ብሓቂ ማይክ ማርከስ ይበሃል ኢሉ ክላለያ ንዕዘብ። ጆሊ ናብቲ ክለብ ምስኦም ንምኻድ እንዳሓሰበት ንሶም ግን በይኖም ክኸዱ ከም ዘለዎም ነጊሮማ ይኸዱ። ንምሸቱ ናብቲ ክለብ ከይዶም ነቲ ሰብ ክደልይዎ ጀመሩ። ጆሊን ድማ ኣብ ናይ ማይክ ገዛ ዝረኸበቶ ሽጉጥ ብምሓዝ ናይ መሓዛ ህይወት ሕነ ንምፍዳይ ወጸት። ኣብቲ ክለብ ንማርከስ ዝረኣየ ሓደ ካብቶም ሰረቕቲ ብመልክዑ ፈሊጥዎ። ማርከስ ልክዕ ናብ ሽቓቕ ካብ ማይክ ተፈልዩ ምስ ከደ ክልተ ሰረቕቲ ፕላስቲክ ገይሮም ዓፊኖም ክቐትልዎ ይፍትኑ። ማርከስ ግን ንኽልቲኦም ዘራጊሑ ይድርብዮም እሞ እዚ ኩሉ ነገር ክፍጸም ከሎ ግን ማይክ ኣብቲ ክለብ ውሽጢ ኮይኑ ይዘናጋዕ ነበረ። ጆሊን ድማ ሽጉጥ ናይ ማይክ ሒዛ ናብቲ ክለብ ብምእታው ነቶም ሰረቕትን ነቲ ንመሓዛኣ ዝቐተለ ሰብ ሪኣ ክትኩስ ክትብል ማይክ ስለ ዝረኣያ ሽጉጣ የሕዲጉ ሒዞማ ነቲ ቦታ ገዲፎሞ ይወፁ። እቶም ሰረቕቲ ድማ ብናይ ሓላፊኦም ትእዛዝ ብመኪና ደድሕሪኦም ክስዕቡ ጀመሩ። ማይክ ግን ኣብ ድሕሪት እታ ዝነበርዋ መኪና ተጻዒኑ ዝነበረ ኬሚካል ደርቢሎም ናብቲ ኬሚካል ተኩሱ ናይቶም ሰረቕቲ መኪና ብምብራዕ ይቐትሎም። በዚ ድማ ክድሕኑ ዋላ እንተኸኣሉ ማርከስ ግን ብናይ ጆሊን ተግባር ሓሪቑ የንጸርጽር ነበረ። ጆሊን ግን ሕጂ እውን እቲ ናይ ማክስ ቀታሊ ኣይሞተን፣ ኣነ ነቲ ዕድል ረኺበ ነይረ፣ ንስኹም ግን ጠጠው ኣቢልኩምኒ ኢላ ክትቋየቖም ጀመረት። ከምዚ ኢሎም እንዳተኻትዑ ግን ሚድያታት ብሄሊኮፕተር ይቐድሕዎም ነበሩ። ብድሕሪ እዚ ናብ መንበሪኦም ተመሊሶም ማርከስ ምስ ጆሊን፣ ማይክ ድማ ምስ ሰይቲ ማርከስ ምሸት ይሕልፍዎ ነበሩ። ኣብ መንጎ ግን ናብ በዓልቲ ቤቱ ዝተወለ ማርከስ ሰበይቱ ናቱ ናይ ቀደም ስእሊ ምስ ማይክ ኮይና ትርኢ ብምንባራ ከሰሓሓቁ ሰሚዑ ብሕርቃን ንዓርኩ ጠርጢርዎ ናብ ገዝኡ ምርሐ። ኣብ ገዝኡ ምስ በጽሐ ከይተፈለጠ ብፊንስትራ ክኣቱ ክብል ንዕዘብ። እቶም ሰረቕቲ ብርሑቕ ኮይኖም ይከታተልዎም ኣብ ዝነበረሉ እዋን ብሉዊዝን ስዊዝን ክትሓዙ ከኣሉ። ማርከስ ድማ ካብ ፊንስትራ ወደቐ። ማይክ ኸኣ ድምፂ ሰሚዑ ሰራቒ መሲልዎ ብስምባደ ክሕዞ ዝወፀሉ እዋን ማርከስ ድማ ንሱ ምዃኑ ይነግሮ። ማይክ ድማ ንምንታይ ከም ዝመፀ ምስ ሓተቶ ብመልሱ ሓሪቑ ከመይ ጌርካ ንዓይ ትጠርጥረኒ ብምባል ኣረጋጊኡ ናብ ዝነበሮ ከም ዝምለስ ይገብሮ። ንጽባሒቱ ሉዊዝን ስዊዝን ነቶም ምሸት ዝሓዝዎም ሰባት ከለፋልፍዎም ከለዉ ሓላፊኦም ውሸት ዝብል ስም ከም ዝውንን ይነግርዎም። ማርከስን ማይክን ድማ ናይቲ ሄሮይን ቀመም ይካየድ ከም ዘሎ ስለ ዝበጽሕዎ ናብ ጆጆ ዳግማይ ብምኻድ ብሓይሊ እንዳፈራርሑ ምስ ኣለፋልፍዎ ጆጆ ብምስጢር ዝሓዞ ክነግሮም ይግደድ። ብዛዕባ ኣብዚ ሰሙን እዚ ሄሮይን ዝቕምሞ ዘሎ ሰብ ኣድራሹ ይነግሮም። ነዚ ሓበሬታ እዚ ምስ ረኸቡ ነቲ ቀማሚ ክከታተልዎ ጀመሩ። ኣብ መንጎ ግን እቲ ናይቶም ሰረቕቲ ሓላፊ ውሸት ካብ ርሑቕ ስለ ዝረኣዮም ወላ ሓደ ከይገበረ ንሱ እውን መንበሪኦም ንምጽራይ መሳርሕቱ ይእዝዝ። ሰይቲ ማርከስ ድማ ሰብኣያ ብስራሕ ምኽንያት ካብ ከተማ ክወፅእ ዝበላ ብዘይ ናብቲ ከተማ ከም ዘሎ ስለ ዝረኣየቶ ብሕርቃን ናብ ናይ ማይክ መንበሪ ኣፓርታማ ኣምርሐት። ኣብቲ ቦታ ምስ በጽሐት ጆሊን ማዕጾ ኸፈተታ። ንውሽጢ ድሕሪ ምእታዋ ንሰብኣያ ማርከስ ምስ ኣፋጠጠትሉ ማርከስ ድማ ሰጋጋ እንዳበለ ከረድእ ኣብ ዝፈተነሉ እዋን ከም ዝሓሰብዋ ዝተረድአት ጆሊን ድማ እቲ ገዛ ገዲፋቶ ክትወፅእ ከላ ማይክ ተኸታቲልዋ ክረጋጋእ ይወፅእ። ሰይቲ ማርከስ ድማ ብሪክኣ ንሰብኣያ ተሰናቢታቶ ወፀት። ዘይተሓሰበ ግን ኣብ ቅድሚኦም እቲ ሰራቂ ውሸት ምስ ዓስከሩ ደበኽ በሎም። በዚ ድማ ናይ ተኹሲ ለውጢ ድሕሪ ምክያዶም ንጆሊ ናብ ኢዶም የእትዮማ ካብቲ ቦታ ይሃድሙ። ማይክን ማርከስን ድማ ንጆሊን ንምትራፍ ንመኪንኦም ክኽተሉ ጀመሩ። ኣብ መንጎ ዝዕግርግር መኪንኦም ተጋጫ ካልእ መኪና ቀይሮም ይሃድሙ። ኣብ ጉዕዞኦም ንማርከስ ብመኪና ጋጮም ክቆትልዎ ንስክላ ማይክ የድሕኖ። በዚ ድማ ንጆሊን ከየድሓንዋ ናብ ስርሖም ተመለሱ። ድሕሪ ዝተወሰነ እቲ ናይቶም ሰረቕቲ ሓላፊ ውሸት ናብ ናይ ማይክ ቤት ጽሕፈት ደው ኢሉ ዝበልዎም ነገራት እንተዘየማሊኦም ንጆሊን ከም ዝቐትልዋን ኣብ ውሽጢ 4 ሰዓት ነቲ ሄሮይን ሸይጦም ክሳብ ዝውድኡ ወላ ሓደ ነገር ከይገብሩ ጠንቂቑ ቴሌፎን ይዓጽዎ። ማይክ ድማ ብሕርቃን ተቓጺሉ ምስ ማርከስ ብምዃን ናይቶም ሰረቕቲ ቴሌፎን ንምጥላፍ ይፍትኑ። ዝሓሰብዎ ነገር ኮይኑሎም ድማ ንናይ ሓደ ካብቶም ሰረቕቲ ቴሌፎን ጠሊፎም እቶም ሰረቕቲ ናበይ ይኸዱ ከም ዘለዉ ክፈልጡ ከኣሉ። ብድሕሪ እዚ ብቕልጡፍ ንስዋሬዝን ሉዊስን ብምሓዝ ምስቶም ልያቡ ከቢድ ናይ ተኹሲ ለውጢ የካይዱ። ኣብ መንጎ ዕሙር ተኹሲ እቲ ሓላፊ ውሸት ንጆሊን ተኩሱ ቀትላ ክብል ማርከስ ከድሕና ከኣለ። እቲ ቦታ ብሓዊ ተቓጺሉ እንዳተባርዐ ኣብ ዘለወሉ እዋን ድማ ብቕልጡፍ ንጆሊን ብምሓዝ ብመኪና ካብቲ ባርዕ ክርሕቁ ከኣሉ። ካብቶም ሰረቕቲ ብህይወት ዝተረፈ ውሸት ድማ ክሃድም ኣብ ዝተቐረበሉ እዋን ማርከስ ብቕልጡፍ ብመኪና ጋጭዩ ካብ መኪንኡ ከም ዝወርድ ይገብሮ። ማይክ ድማ ካብ ርሑቕ ተኩሱ ኣብ መሬት ስጥሕ የብሎ። ኣብ መወዳእታ ድማ ማይክ ሕነ ናይ ማክስ ንምፍዳይ ንሆሴድ ክቆትሎ ክብል ማርከስ ጠጠው ከብል ነጊርዎ ጥውይ ምስ በለ ሆሴት ሽጉጡ ብዘውፅኣሉ ቅጽበት ማይክ ተጠውዩ ኣከታቲሉ ኣድራጋ ብምትኳስ ኣሰናበቶ። በዚ ድማ ክልቲኦም ቤስት ኣዕሩኽን ጆሊን ሓዊሱ ነቶም ሰረቕቲ ብምቕታል ዕላምኦም ክሃርሙ ከኣሉ። ማርከስ ኣብ መወዳእታ ናትኩም ነገር ይኣኽለኒ ናብ ሰበይተይ ክኸይድ ኢሉ እንዳተጻወተ ገዲፍዎም ክኸይድ ከሎ እንዳረኣና ትዕዝብትና ኣብዚ ንውድእ። ፍትዋት ተኸታተልቲ መደብና ንሎሚ ዘቕረብናልኩም መደብ ነዚ ይመስል ነይሩ። ከም ዝፈተኹም ኣይጠራጠርን። ቪድዮ ላይክ፣ ሼር ብምግባር ዘለኩም ርእይቶ ይኹን ሓበሬታ ኣብ ኮመንት ሴክሽን ኣቐምጡልና። ናይ ወትሩ ተኸታተልቲ መደብና ንምዃን ሳብስክራይብ ዘይገበርኩም ሳብስክራይብ ግበሩ እንዳበልኩ ኣብ ቀጻሊ ብኻልእ መደብ ክሳብ ንራኸብ ሰሰናዩ።